سلام كميتم سيكو براس سمعتنا بهر ميني ميديا نلوم رابع 24 ميازيا زتدالو حصرت وانا وزيناتاتنا فلما كاند نطبتاتهم بوليس ودن اب زباتات سبات دو ابيلوم كفتشو زخلهم حدش حقي كاب صباح حمص جميرو تكباراوي بمخان بوليس اب زتوسنو كبابيتات مفتاش اكلا سبنت نمكياد زلعالة سلطان كهرلوهم مخانم أب دوب ستوكولم ما بتركب كتما سدرتالي كلت هزانات كم استغطلو بوليس محبارم أب زحلف حمشت عمتات أستاد شوعة ميتي سوريوان أب سوراي سوريا قلقلون بزبل مغنيات زي قلنات شودن كم استغلقلو كمون كوباناتات مدحن كحسان مهاب قديات صوتا وقبنات كم يزبل خناتات كقرب خنزلهم استفلاليت ألبات كم زلون بأقلقلو زينا ريديش ودن استقابر مرمرة مملكاتون كهالوتن زيناتات حيزنا لكم قريبنا لنا نمكتالكم دقيبنا نعدمنا حج بقطتا ناب زرزراتهم بوليش ودن بزوباتات سبات دوابيلهم كفتشو زخولهم حدش حقي كاب صباح حمش جميرو تكبارو بمخان استوسنو كبابيتات مفتاش أكلا سبنات مكياد زلعال سلطان كهبهم مخانو تقليتهم መንግስቲ ሾደን አንጻር ገበናት ጉጅለታት ኣብ ዝግበር ዘሎ ቃልሲ ሓደስቲ መላታት ክትግበረሎም ኢሉ እዩ ዝምጉት እዚ ሰባት ደዋቢልካ ናይ ምፍታሽ ኣገባብ ኣብ ዓባይ ብሪጣንያ ዝተፈተነ ኮይኑ ኣብ ሕብረተሰብ ዝርከቡ ገለ ጉጅለታት ኣድሎ ንኽበፅሖም ዘቃሊዑ ክብሉ ገለ መጽናዕታት ይሕብሩ ኣብ ዩኒቨርሲቲ ማልም ተሓጋዙ ፕሮፌሰር ስነገበን ማነ ገረል ንሰባት ደዋቢልካ ምፍታሽ ኣብ ልዕሊ ፖሊስ ዘሎ ተኣማንነት ከም ዘንቆልቆል ዝገብር ይኽብል ነዛ ኣገባብ ዘሎ ቅሬታ ገሊጹሎም ካብ ዜናታት ድሕነት ከወፃና ምክልኻል መጥቃዕቲ ሳይበር ንምምሕያሽ ዝዓለመ ዓብይ ልምምድ ኔቶ ንምስላጥ ኣባል ሃገራት ኣብ ሃገር ኤስቶንያ ከም ዝተኣከባ ተፈሊጡ መጥቃዕቲ ሳይበር ብፍላይ ምስ ምትእትታው ቴክኖሎጂ አርቲፊሻል ኢንተሊጀንስ ኣስጋ ምንጭ ድሕነት ይኸውን ምህላው ፀብፀባት ይመልክቱ ኣብ ዝቕፅሉ ዓመታት ንሕብረተሰብና ቁፅሪ ሓደ ፀገም መጥቃዕቲ ሳይበር ክኸውን ክብል ዳይሬክተር ማእከል ምክልኻልን ምትሕጋዝን ሳይበር ኔቶ ማርት ኖርማ ገሊጹሎም ኣብ ዶባ ስቶክሆልም ኣብ ትርከብ ከተማ ስድርታልየ ክልተ ህፃናት ከም ዝተቐትሉ ፖሊስ ሓቢሮም ክልተ ብዕድመ እኹላ ሰባት ብቕትለት ተጠርጢሮም ኣብ ትሕቲ ቀይዲ ኣትዮም ኣለዉ ኣብዚ ሕጂ እዋን ምስቲ ገበን ዝተሓሓዝ ምርመራ ማለት ፎሬንሲክስ ይካየድ ኣሎ ካብዚ ብዝተረፈ ፖሊስ ዝኾነ ካልእ ዝርዝራዊ ሓበሬታ ካብ ምሃብ ተቆጢቦም ኣለዉ ኣብ ዝሓለፈ 5 ዓመታት ኣስታት 700 ሶርያውያን ኣብ ሰራዊት ሶርያ ኣገልግልኩም ብዝብል ምኽንያት ዜግነት ሾደን ከም ዝተኸልከሉ ኣገልግሎት ዜና ሬድዮ ሾደን ሓቢራ ኣብ 2004 ዝወፀ ውሳነ መንግስቲ ሾደን ከም ዝሕብሮ ገበናት ኩናት ኣብ ዝፈጸሙ ውድባት ዝተሳተፉ ሰባት ን25 ዓመታት ዜግነት ሾደን ኣይወሃቡን እዮም ሰራዊት ሶርያ ብመንግስቲ ሾደን ሓደ ካብቶም ኣብ ልዕሊ ሲቪላውያን ገበናት ኩናት ካብ ዝፈጸሙ ትካላት እዩ ዝጽብጸብ ማትሮ ሮዘንቪስት ካብ ትካል ስደተኛታት ሾደን ትካሎም ኣብዞም ጉዳያት ውልቃዊ ገምገማት ከም ዝገብር ይዛረብ እዚ ድማ ብዙሓት ሶርያውያን ዋላ እኳ ኣብ ሰራዊቶም ኣገልግሎም እንትኾኑ ዜግነት ከም ዝረኽቡ ወሲኹ ገሊጹሎም ኩባንያታት መድሕን ካሕሳን መሃብ ግዳያት ፆታዊ ገበናት ከመይ ዝበለ ኩነታት ከቕርቡ ከም ዘለዎም ዝተፈላለየ ጠለባት ከም ዘለዎን በአገልግሎት ዜና ሬድዮ ሾደን ዝተገብረ ምርመራ መልኪቱ ሳይመን ፆታዊ ዓመፅ ከም ዝበፅሖ ብምግላጽ ካብቲ ትካል መድሕን ካሕሳ መሕወይ እኳ እንተሓተተ እዚ ከም ዝተኸልከለ ይዛረብ ትካል ነዚ ካሕሳ ካብ ምሃብ ዝተቆጠበሉ ምኽንያት እቲ ግዳይ ፆታዊ ዓመፅ ኣብቲ መጥቃዕቲ ዝተፈጸመሉ ኣፓርታማ ምንባር ብምቕጻል እዩ ንሱ ንሬድዮ ሾደን ኣብ ዛባ ሓበሬታ ዝኾነ ነገር እንተዝዛረብ ወይ ክወፅእ እንተዝፍትን እቲ ሳዕቤኑ ኣዝዩ ዝኸፍአ ኩነታት ምኾነ ነይሩ ክብል ኣብቲ ኣፓርታማ ምንባር ዝቐጸለሉ ኩነታት ምኽንያታዊ ክብል ተኸራኺሩሉ ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ኣብ ሾደን ኣስታት 700,000 ሰባት ብቐረባ ዝዕለሉ ዓርከ መሓዛ የብሎምን ክብል ስታትስቲክስ ህዝቢ ሾደን ኣመልኪቱ ዝቑፅሪ ብፍላይ ኣብቶም ኣብ ወፃኢ ሃገራት ዝተወልዱ ሰባት ብዕፅፊ ዝዛይድ ምዃኑ ዘተሓሳስብ እዩ ተባሂሉ ኣሎ ሬድዮ ሾደን ኣብ ኡፕሳላ ዝተፈላለዩ ሃገራት ዝተወልዱ ሰባት ኣብ ሾደን ኣዕሩኻ ምፍራይ ዘሕልፈዎ ተመክሮታት ዳህሲሳ ኣላ ብዙሓት ሬድዮ ሾደን ዘዘራረበቶም ስደተኛታት ኣፍሪቃውያን ኣዕራብን ካብ ርሑቕ ምቕባላት ዝተወልዱን ሰባት ዓሪኾም ከም ዝፈልጡ ይዛረቡ ሓደ ካብዞም መለስቲ መበቀሉ ካብ ኩርዲስታን ዝኾነ በዛፍ
ከም መጠን ስደተኛ ምስ ህዝቢ ሽወደን ክዓርኽን ክሕወስን ይኸብደኒ ይብል። ሓደ ካብ ቀንዲ ዕንቅፋታት እዚ ኩነታት ባህላዊ ፍልልያት ከምኡውን ሓደ ባህልን ሰብን ከለጎና ከይፈለጥካዮ ምፍራድ እዮም ክብሉ እቶም ተሳተፍቲ ገሊፆም ኣለዉ። ኣብ ሽወደን ብፍላይ ኣብ መዳይ ምብዛሕ ገበን ኣብ ስደተኛታት ዘሎ ስእሊ እናኸፍአ ምምፁ ትኻልእ ነዚ ኣስተዋፅኦ ገይሩ ዘሎ ኩነታት እዩ። ኣብዚ ጉዳይ ቃለ ምሕትት ዝገበሩ ሽወደናውያን ብወገኖም ካብ ወፃኢ ዝመፁ ሰባት ብዙሕ ሽግርን መስገደልን ሓሊፎም ዝመፁ ምስ ምዃኖም ሓቆፍትን ንኩነታቶም ተረዳእትን ክንከውን ይግባእ ይብሉ። ኣብ ሽወደን ኣብ ልዕሊ ስደተኛታት ኣኽብሮት ዘይርእዩ ሰባት ምህላዎም ርጉፅ እዩ። እንተኾነ ግና እዞም ሰባት ንዝሰፍሐ ህዝቢ ሽወደን ክውክሉ ክንፈቅድ የብልናን። ስደተኛታት ናብ ሕብረተሰብ ሽወደን ንኽዋሃዱ ከዓ ዝያዳ ምስራሕ የድልየና እዩ ዝብሉ ብዙሕ ዝበሉ ርእቶታት ተዋሂቦም ኣለዉ። ብመሰረት ፀብጻብ ሬድዮ ሽወደን ባር ክቡራት ሰማዕትናን ሎም ዝበልናዮም ዜናታት በዚ ፈፂምና ኣለና። ሰናይ ምሸት።